ሓባይ ኣሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ነቲ ናይ ሹፋ ሕቶኹም ክምልሰልኩም ክፍትን እየ። ቀዳማይ ነገር፣ እቲኣ ሊንክ ዝሰደድክዋ ብኣምሆይ ብጥርሑ እያ፣ ኣይትኸፍሉላን ኢኹም ንሳ። ብዝያዳ ግን ኣብቲ ካልእ ቪድዮታት ኣብ ዩቲዩብ ዘሎ ገሊፀ ኣለኹ። ሕጂ ኣብዚ መሊሰ ኣይደግሞን እየ። ኣይትኸፍሉላን ኢኹም ንሳ። ሕራይ እሱ እንድሕር ሓቲትኩሞም ከዓ ሓንሳብ ኣብ ዓመት ጥራይ ዝፍቀደልኩም። እሳ ከዓኒ እንድሕር በፂሓትኩም ቁፅሪ ኣላታ ማለት እዩ። 100 ካብ 100 ዝበሃል የለን። 100 ካብ 100 ማለት ክፈልጥዎ ይክእሉን እዮም፣ ክምሕሉ ይክእሉን እዮም። 100 ካብ 100 እዚ ሰብ እሙን እዩ ክብሉ ይክእሉን እዮም። ስለዚ 100 ካብ 100 ዘለዎ የለን። እቲ ዝበዝሐ 97.5 ወይ ካብኡ ቁሩብ ዝዓቢ ማለት እዩ። 100 ግን የለን ማለት እዩ። ክሳብ 97.5 ብጣዕሚ ውሑድ ሪስክ እዩ ዘሎ። እዚ ሰብስኒ ከም ብጣዕሚ እሙን እዩ ዝቁፀር ማለት እዩ። ዳርጋ ትሕቲ 3 ካብ 100 እዩ ንዘይኸፍለካ ማለት እዩ ብሓፂሩ። 95 ክሳብ 97.5 ከዓኒ እሙን እዩ። ውሑድ እዩ እቲ ክስታይ እዩ ዝብል፣ እቲ ሪስክ ንዘይኸፍለካ ክሳብ ትሕቲ 50 ካብ 100 እንድዩ ዝኸይድ። እሱ ከዓ ብጣዕሚ ሓደገኛ እዩ ማለት እዩ። ቀይሕ እዩ። እዚአን ሊንክ ኣብ ታሕቲ ክሓድገልኩም እየ፣ ብዝያዳ ኩሉ ትርእይዎ እቲ ስካላ። ሕጂ በብሓደ ኣብዚ ክነግረኩም ኣይደልን እየ። ናተይ 98 ነይሩ፣ ያ ወላ ሓደ ፀገም የብሉን ማለት እዩ። ዓሚ ሓቲተዮም ነይረ ማለት እዩ። ንስኻትኩም ከዓ ናትኩም ትርእይዎ። ግን ብጠቕላላ እንድሕር ነዊሕ ኣብዚ ዓዲ ዘይገበርኩም ፅቡቅ ክኸውን ኣይክእልን እዩ። ስለ ዘይፈልጥኹም ወላ ሓደ ዳታ ናትኩም ስለ ዘየለ ከማን ወፃእተኛ ኢኹም፣ ነዊሕ ኣብዚ ገበርኩምን እሙን ኣይኮንኩምን ማለት ኣይኮንን። ግን እንድሕር ዘይፈልጥኹም ኮይኖም ከማን እቲ ስኮዋ ይጎድል እዩ። ኣብቲ ካልእ ቪድዮታት ኩሉ ብዝያዳ ኣዞም ገሊፀዮ ኣለኹም። ስለዚ ዘይምሽጋር ማለት እዩ። ግን ካልእ ከዓኒ ኣገዳሲ ስለ ዝኾነ ገዛ ክትረኽቡ እንድሕር ደሊኹም እንታይ ክትገብሩ ከዓ ትኽእሉ? ካብቲ ቅድሚኡ ዝነበርኩሞ ገዛ፣ ዋና ገዛ፣ እሱ ከማን ክፅሕፈልኩም ይኽእል እዩ። ማለት እቲ ሹፋ ገና ክንዲ ዝፅቡቕ እንድሕር ዘይኮነ፣ እሱ ከማን ናቱ ተመክሮ ዶ ክፅሕፈለይ ትኽእል፣ ፅቡቕ ተመክሮ ከም ዝነበረካ ምሳይ ኢልኩም ንኣብነት ክተፅሕፍዎ ትኽእሉ ኢኹም። ብርከ ከምቲ ዝረዳእኹኹም እንድሕር ነዊሕ ኣብዚ ዘይገበርካስኒ፣ ያ ብዙሕ ኢንፎርሜሽን ናትኩም የብሎምን። ስለዚስ ፅቡቕ ስኮር ክህልወኩም ኣይክእልን እዩ። ከምኡ ከዓኒ ብዙሓት እንታይ ሓቲቶምኒ፣ እቲ ሹፋ ናተይ ተባላሽዩስኒ ከመይ ገይረ ክድምስሶ ይኽእል ኢሎምኒ፣ ወይ መዓስ እዩ ዝድምሰስ ኢሎምኒ። ሕጂ ብጠቕላላ ክንብሎ ንኽእል እንታይ እዩ፣ ንኣብነት ወርሒ 6 2020 እንድሕር ዕዳ ነይርካ፣ እሱ ከዓ ኣይከፈልካዮን ማለት እዩ። ሕጂ ሳሉንግስፕላን እዮም ዝህቡኻ፣ ክሳብ መዓስ መሊሶም ዕድል ይህቡኻ ምሽ፣ ክሳብ መዓስ ክትከፍሎ ከም ዘለካ። ንኣብነት እስኻ ሽዑ ክሳብ ወርሒ 8 ከፊልካዮ ንበሎ፣ ክልተ ወርሒ ሂቦምኻ ግዜ፣ ኩሉ ወርሒ 8 2020 ከፊልካዮ። ሕጂ ግን መዓስ እዮም ዝድምስስዎ እንድሕር ኢልኩም፣ እሱ ከዓ ይምዝገብ እዩ ኣብቲ ሰዓትካ እንድሕር ኩሉ ማለት ቅድሚኡ ብክንደይ ሓይሊ እንድሕር ከፊልካዮ፣ ድሕሪ ክንደይ ደብዳቤ ከፊልካዮ፣ እዚ ኩሉ ተራ ይፃወት እንድዩ። መዓስ እዮም ሽዑ እንታይ እዮም ዝገብሩ? ሽዑ ናብ ሹፋ የመዝግብዎ ማለት እዮም። እቲ ናትካ ሹፋ ሽዑ ይባላሾ ማለት እዩ። ገዛ ክትደሊ ከለኻ ድዩ ወይ ካልእ ክሬዲት እንድሕር ኣድሊካ ድዩ ወይ ዝኾነ እንድሕር ኣድሊካ፣ ሰብ ሽዑ ከም እሙናይ ስለ ዘይትቁፅር፣ ያ ገንዘብ ክህቡኻ ክሬዲት ኣይደልዩን እዮም ንኣብነት። ስለዚ እቲ ሹፋ ግን መዓስ እዩ ሽዑ ዝድምሰስ? መወዳእታ 23፣ 3 ዓመት እዩ ዝበሃል። ግን ክሳብ እቲ ኣብ መወዳእታ ወርሒ እያ ትቆፅር፣ 31 ወርሒ 12 23 እዩ ዝድምሰስ። ከምኡ ከዓኒ ንኣብነት ወርሒ 11 እንድሕር ከፊልካዮ እቲ ዕዳኻ፣ 31 ወርሒ 11 ከፊልካዮ 2020 ንበሎ፣ ሽዑ ከማን 31 ወርሒ 12 23 እዩ። መወዳእታ እቲኣ ድሕሪ 3 ዓመት እቲኣ መወዳእታ ዓመት እያ ትቆፅር። እዚ ጥራይ ክርዳእኩም ዝደሊ። ፐርከ ኣገዳሲ ኣይኮነን። ናይ ወርሒ 1 ድዩ እቲ ዕዳ ነይሩ ወይ ናይ ወርሒ 11 ድዩ ኣገዳሲ ኣይኮነን። መወዳእታ እቲኣ ሳልሰይቲ ዓመት እያ ትቁፀር ማለት እዩ። እዚ ከዓኒ ብጣዕሚ ክትጥንቀቁ ኣለኩም። ንኣብነት ሕጂ እንድሕር ገንዘብ ዘይብልኩም ከማን ኣብ ክንዲ ሱቕ ትብሉ ነቲኦም ትካላት ትጽሕፉሎም ቀልጢፍኩም፣ ኦኬ፣ ኣብዚ እዋን እዚ ገንዘብ የብለይን፣ ግን ኣነ ክንሰማማዕ ዶ ንኽእል ብክንድዚ ክኸፍለኩም? ኣቐዲምኩም እንድሕር ሓቲትኩሞም ከማን እሳቶም ገንዘቦም ስለ ዝደልዩ ክሰማምዑኹም ይኽእሉ እዮም። እንድሕር ሓንሳብ ተሰማሚዕኹም ግን ሳሎንግስፕላን ዝበሃል ኣሎ፣ ፔይመንት ፕላን ማለት እዩ፣ ፔይመንት ስኬጁል። እሱ ሕጂ ሽዑ በቲኣ ሰዓትኩም ከዓ ክትከፍልዋ ኣለኩም። መሊስኩም እንድሕር ደንጊኹም፣ ያ ናይ ግድን ንሹፋ ክነግርዎም ኣለዎም። እዚ ከዓ ስለምንታይ እዮም ከምኡ ዝገብሩ? መታን ኣብ ኩሉ ዕዳ ከይትሓድገሎም እዮም ከምኡ ዝገብሩ። መታን ካብ መጀመርያ ከም እሙን ከይቆጽሩኻ ማለት ስኒ ቀልጢፎም ገንዘቦም ካባኻ ከም ዝሓቱ እዮም ዝገብሩ ማለት እዩ። እዚአን ኣገደስቲ ነጥቢ እየን መስለኒ። በርከ ብዙሓት እዚአን ሕቶ ሓቲቶምኒ፣ ኣነ ከዓ ብሓፃር ቪድዮ ክነግረኩም ይደሊ። ብዝከኣል መጠን ግን ኩሉ መታን እቲ ሕቶታት ዘለኩም ክትፈልጥዎ፣ እቲ ኩሉ ቪድዮ ኣብ ዩቲዩብ ረኣይዎ። እንድሕር እቲ ኣርእስቲ ዘገድሰኩም ኮይኑ፣ እቲ ካልእ ቪድዮ ከማን ክትርእይዎ ኣለኩም። በርከ ሕጂ እንታይ ይርኢ ኣለኹ፣ ኣብቲ ቀዳማይ ቪድዮ ዘምጻኽዎ ነጥብታት መሊሶም ኣብቲ ካልኣይ ቪድዮ ሽዑ ይሓቱኒ። ስለ እቲ ቀዳማይ ቪድዮ ዘይትርእይዎ ዘለኹም ማለት እዩ። ስለዚ እቲ ቪድዮታት ናይ ቲክቶክ ዘሎ ቪድዮታት ኣብኡ ከማን ኣሎ እንዶ፣ ግን መብዛሕትኡ ግዜ ያ ውሑዳት ቪድዮ እዩ፣ እቲ ንኣሽቱ ቪድዮ እዩ ድማ ገሊኡ ከዓ ቆራሪፀ የእትዎ ኣለኹ። ስለዚ ስኒ እንድሕር ዘገድሰኩም ኮይኑ ኩሉ ናይ ብሓቂ እቲ ቪድዮታት ረኣይዎ። ኣብኡ ዘሎ ሕቶ እንድሕር ኣብቲ ኮመንት ሪአ ከማን ኣነ በቃ እንታይ እሞ ኣብቲ ቪድዮ ኣሎ ኩሉ ክጥራየ ክብለኩም። ስለዚ ንኩላትና ክሕግዘና መታን ኣብ መጻኢ ከዓ ንገለ ሕቶ እንድሕር ኣለኩም፣ ያ ኣብኡ ሕደጉለይ ማለት እዩ። ብዝያዳ እንታይ እንታይ ኣርእስቲ ካልእ የገድሰኩም እዚ ናይ ሹፋ ሕጂ ኸ ንበሪሂልኩም ዶ እቲኦም ከምኡ ዝሓተትኩምኒ? ሓንቲ ኸ ኣባ ክብላ ዝደልያ መወዳእታ ኣለዉ ባነ ከዓኒ ገሊኦም ያ ኣቐዲሞም ካብ እቲ ሹፋ ድምስስዎ ዝኽእሉ። ኣብ ገሊኡ ኬስስ ይከኣል እዩ፣ ግን ካብ ርሑቕ ሕጂ እዚኣ ኬስ ትከኣል እያ፣ እዚኣ ኣይትከኣልን እያ ክብለኩም ከቢድ እዩ። ድማ ብጽቡቕ እዮም ዝምርምርዎ። ድማ ያ ዳርጋ መብዛሕትኡ ግዜ ብዘይ ክስታይ ኣየፍቅዱልካን እዮም። እዚ ጠበቓ ክትሕዝ ኣለካ። ድሕሪ ሕጂ ንኣብነት ናይ ግድን ክድምስሶ ደሊኻ፣ ኦኬ፣ እንድሕር ብጌጋ ኮይኑ ክድምስሶ ትኽእል ኢኻ፣ ምስኦም ክትረዳዳእ ትኽእል ኢኻ። ንኣብነት ገሊኦም ሰባት ሕጂ ብሽም፣ እቲ ሽምካ ልክዕ ምስ ናይ ካልእ ሰብ ይመሳሰል ስለ ዝኾነ ብጌጋ ኣብ ናትካ ከምኡ እታት ኬስስ ኣሎ። ብጌጋ ኣብ ናትካ ይኸውን እቲ ጽቡቕ ዘይኮነ ሹፋ ማለት እቲ ጌጋታት እቲ ካልእ ሰብ ዝገበሮ። ንኣብነት እንድሕር ከምኡ ኮይኑ ባዕልኻ ምስኦም ክትረዳዳእ ትኽእል ኢኻ፣ ጸገም የለን። እዚስ ኣነ ኣይኮንኩን ብጌጋ እዩ ኣብ ናተይ ኣመዝጊብኩሞ ክትብሎም ትኽእል ኢኻ። ባዕሎም ፈቲሾም ሽዑ ክድምስስዎ ይኽእሉ እዮም። ሕራይ እንድሕር ካብኡ ወጻኢ ኮይኑ ግን ናይ ብሓቂ እቲ ዕዳ ጌርካ ዘይከፈልካዮ ኮይኑ ከዓ ኣብኡ ኸማን ኣብ ብዙሕ ኬስስ ኣሎ። እቲኦም ብጠበቓ ክትዕወት ትኽእል ኢኻ። እንድሕር ኣገዳሲ ኮይኑ እቲ ናትካ ሹፋ ክቕየር፣ ክጸሪ ቀልጢፉ፣ ንኣብነት እቲ ገንዘብ ከዓ ውሑድ እዩ ነይሩ ማለት ኣብ ገሊኡ ኬስስ ስኒ የፍቅዱልካ እዮም፣ ግን ጠበቓ የድልየካ እዩ። ስቕ ኢልካ ደምስሱለይ፣ ኣነ ገዛ ይደሊ ኣለኹ እሞ እቲኦም ገዛ ክህቡኒ ዝደልዩ ከዓ እምነታይ ምሳይ ኣየሕድሩን እዮም፣ ናተይ ሹፋ ስለ ዘበላሽኹሞ ክትብሎም ኣይትኽእልን ኢኻ። ማለት ስኒ ባዕልኻ ናትካ ሓላፍነት እዩ ስለምንታይ ከምኡ ከም ዝኾነ ሓቀይ። ስለዚ ግን እንድሕር ኣብ ገሊኡ ኬስስ ወይ ኣብ ብዙሕ ኬስስ ከማን ክትዕወት ትኽእል ኢኻ ሓቂ ሓይሽ። እንድሕር ናይ ግድን ኮይኑ ብጠበቓ ክትፍትኖ ትኽእል ኢኻ ማለት እዩ። እንድሕር ብዛዕባ እዚ ዝያዳ ሕቶ ኣለኩም፣ ያ፣ ክስታይ እዚ ጠበቓ ምሕታት ይሓይሽ ማለት እዩ። ብጠቕላላ ክብለኩም ዝኽእል፣ ተስፋ ኣለዎ ድዩ ናተይ ኬስ፣ ይከኣል ዶ ናተይ ክድምሰስ ክትብልዎ ትኽእሉ ኢኹም ማለት እዩ። እዚ ከምዚ ክብለኩም ይደሊ። ናይ ግድን እንድሕር ኮይኑ እምበር፣ እንድሕር ከምኡ ኮይኑ ከዓ እቲኣ 3 ዓመት ክትጽመምዎ ኣለኩም፣ ክሳብ ባዕሎም ዝድምስስዎ። እዚኢታት ክሕግዘኩም ከዓ ተስፋ ይገብር። ሰሰናይ ትምንየልኩም። ብሩኽ ሰንበት። ባይ።